በለይ ይጥዓም ሕሰም ፍሽኽታ። ሰላም ሰላም፣ ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ ከመይ ትቕንዩ? ደሓን ዶ ቀኒኹም? ከመይ ትኾኑ ኣለኹም? ሰላምን ፍቕርን ስኒትን ቅሳነት ዘለዎ ግዜ ክተሕልፉ እንዳተመነኹ፣ ሰላምታይ ብምቕዳም፣ ንሎሚ ኸኣ ብዛዕባ ኣብ ዞባና፣ ማለት ኣብ ሰሜን ኢትዮጵያ ኣብ ትግራይ ክልል ብዝተፈጥረ ኩነታት፣ እሞ ኣብ ማይ ዓይንን ዓዲ ሓርሽን ዝተባህለ ቦታ መዕቆቢ ስደተኛታት ኤርትራውያን ዝቕመጡሉ ቦታ፣ ኣብ ዝሓለፈ እዋን ብዙሓት ኤርትራውያን ብናይ ህወሓት ሰራዊት ከም ተቐትሉን፣ እሞ ብዙሓት ኤርትራውያን ነዚ ኣብ ዝተፈላለየ ማሕበራዊ ሜድያ ከቃልሕዎ እኳ ተጸንሑ፣ ብናይተን ዓበይቲ ናይ ሕቡራት መንግስታት ይኹን ወይ ሃገራት ክኹንንኦ ኣይጸንሓን። ሕጂ ግን ናይ ሕቡራት መንግስታት ናይ ኮሚሽነር ፊሊፖ ግራንድ እዚ ኣብ ልዕሊ ኤርትራውያን ስደተኛታት ዝካየድ ዘሎ ብወታደራት ናይ ክልል ትግራይ ጠጠው ክብል፣ ኣብ ብዘይገለ ምኽንያት መቕተልትን ከምኡ እውን ካብቲ መዓስከራት ተወሲዶም ኣብ ሽረን ካሊእ ቦታን ኣብ ማሕዩር ከም ዘሎ፣ ማለት ኣብ ቤት ማእሰርቲ ከም ዘሎ ዝሕብር እሞ ነዚ ከም ዝኾነንዎ፣ ንሱ ጥራይ ዘይኮነ ናይ ሰብኣዊ መሰል ተጣበቕቲ ሕቡራት መንግስታት ማለት እየ፣ ከምኡ ድማ ናይ ኢትዮጵያ ሰብኣዊ መሰል ተጣበቕቲ ነዚ ናይ ኣብ ልዕሊ ኤርትራውያን ዝካየድ ዘሎ መቕተልቲ ብወታደራት ህወሓት ወይ ናይ ትግራይ ክልል ጠጠው ክብል ከም ዘለዎም፣ ስደተኛታት ዕቑባት ማለት ሓደ ሰብ ኣብ ቤትካ ዕቑባ ዝሓተተ ሰብ ንክትቀትሎን ክትርሽኖን ብጣዕሚ ሓደ ካብቲ ኣነዋሪ ዝኾነ ነገራት እዩ እሞ ነዚ ይኹነን ከም ዘሎ ኩለን ሃገራት እውን ይኹንኖ ከም ዘሎ ሕጂ እሞ እቲ ኣገዳሲ ዝኾነ ናይ ሕቡራት መንግስታት ናይ ስደተኛታት ኮሚሽን ፊሊፖ ግራንዲ ይኹን እቲ ናይ ኢትዮጵያ እውን ናይ ስደተኛታት መሰል ወዲ ሰብ፣ ናይ መሰል ወዲ ሰባት ተጣበቕቲ ዝሃቦ ኣወንታዊ እኳ እንተኾነ፣ ነፍሲ ወከፍ ኤርትራዊ ነዚ ናብ ዝምልከቶም ናይ ዓለም ትካላት ክንጠርዕን ከነፍልጥን፣ ነዞም ኤርትራውያን ኣብዚ መዓስከራት እዚ ዘለዉ፣ ኣብ ካሊእ መዓስከራትን ዘለዉ ብሰላም ናብ ዕቑብ ዝኾነ ውሑስ ዝኾነ ቦታን ንኸጉዕዝዎም ሕቶ ናይ ኩላና ክኸውን ኣለዎ። እሞ እዚ እቲ ሓደ በዚ ወገን እዚ ኮይኑ፣ እቲ ኣገዳሲ ደስ ዝብል ዜና ግን ብመንገዲ ኢትዮጵያውያን ሰብ ስልጣን ኩሎም ስደተኛታት ኣብ መዓስከር ዝርከቡ ኤርትራውያን ኣብ ኩሉ ከተማታት ነፃ ናይ መንቀሳቐሲ ክወሃቦም፣ ብነፃ ክነብሩ ዘፍቅድ ሕጊ ወይ ስምምዕ ስለ ዝገበሩ፣ እዚ ዘሐጉስ ብስራት። ምኽንያቱ ካብ ኣብ መዓስከራት ኮይኖም ኣብ ትሕቲ ናይ ውድብ ሕቡራት መንግስታት ናይ ስደተኛታት UNHCR ኮይኖም ምንም ዓይነት ውሕስነት ዘይብሉ ኣብ ሞትን ኣብ ሽግራትን ስቓይን ምእታው፣ ካብኡ ወፂኻ ኣብ ዝተፈላለዩ ከተማታት ናይ ኢትዮጵያ እቶም ብሕሪኦም ክምለሱ ዘለዎም ንኤርትራ ተመሊሶም ክነብሩሉ ዝኽእሉ ኩነታት፣ ህይወቶም ኣብ ውሑስ ቦታ ዘንብሩሉ ኩነታት ክፍጠር ምኽኣሉ፣ እዚ እቲ ሓደ ዘሐጉስ ዜና። እዚ ከምዚ ኢሉ ከሎ ግን ሕብረተሰብ ናይ ዓለም ኣብዚ ናይ ኤርትራውያን ስደተኛታት ቆላሕታ ንኽነብር ናይ ነፍሲ ወከፍ ኤርትራዊ ጻዕሪ ይሓትት፣ ጻውዒት ይሓትት። ነዚ ንምግባር ድማ ኩላህና ክንቃለስ ክንጽዕርን ከም ዘለና እቲ ናተይ ናይ ግሊ ርእይቶ እዩ። እሞ ብፍላይ እቶም ዓቕሚ ዘለኩም ኣብ ናይ ዲፕሎማሲያዊ፣ እሞ ኣብ ዝተፈላለየ ትካላት ኣብ ናይ ዓለም ኣብ ናይ ሕቡራት መንግስታት ይኹን ካሊእ እውን ናይ ዓለም ትካላት ከድምዓን ተሰማዕነት ክትረኽቡን ትኽእሉ፣ ነዚ ጉዳይ እዚ ክትጽዕርሉን ምእንቲ ኤርትራውያን ኣብ ልዕሊኦም ዝግበር ዘሎ ግፍዒ፣ መቕተልትን መቑሰልትን ስቓይን ካብዚ ዝድሕኑሉ ኩነታት ንክትጽዕሩ እውን በዚ ንኩልኩም ነቶም ዓቕሚ ዘለኩም፣ እንተ ዓቕምኹም እንተትወፍዩ ጽቡቕ፣ ሓደ ሓጋዚ ነገር እዩ ዝብል እምነት እውን ኣለኒ እሞ ተስፋ ገብር ናትኩም ናይቶም ኣብ ዝተፈላለየ ናይ ዓለም ትካላት ዘለኹም ነዚ ጻዕርታት ንኽተካይዱ ኩሎም ኤርትራውያን ድማ ካብቲ ዘለዎ ሽግር፣ መከራን ሕማቕ ኩነታትን ተናጊፎም ኣብ ውሑስ ቦታ ዝነብሩሉ ኩነታት ክፍጠር። ከምኡ ድማ ብተወሳኺ እዚ ኩነታት ናይ ስደተኛታት ንፖለቲካዊ ጥቕሚ ክብል ዝኾነ ይኹን ወገን ክጥቀመሉ ከም ዘይግባእ፣ ምኽንያቱ እዚ ኣብ ሰብኣውነት ዝተመርኮሰ፣ ሓደ ስደተኛ ኣብ ሓደ መዕቆቢ ክኸውን ከሎ ምስ ሰብኣዊ ኩነታት ዝተኣሳሰረ ደኣ እምበር ፖለቲካውን ወይ ካሊእ ኩነታት ክተሓዋወስ ከም ዘይብሉ። ምኽንያቱ እቶም ሕጂ ኣብዚ መዓስከራት እዚ ዝፍጽምዎ ዘለዉ ቅትለትን ወንጀልን ኣብቲ ናይ ወተሃደራት ኤርትራ ኣብኡ ዝነበሩሉ ኣብ ከባቢ ናይ ክልል ትግራይ ትመርሕዎምን ተርእይዎምን ዝነበርኩም ንስኻትኩም ኢኹም፣ እታቶም ኣበይ ይፈልጥዎ ካብ ዝብል ብሂል ተበጊሶም እዮም ኣብ ልዕሊ እቲ ስደተኛ ኤርትራዊ መቕተልትን ከምኡ ድማ ካሊእ ግፍዕታትን ዝፍጽምዎ ዘለዉ ዝብል መግለጺ እኳ እንተሎ፣ እዚ ብወገኑ ስደተኛታት ምስ ናይ ፖለቲካዊ መጥቀሚ ክትጥቀመሎም ከም ዘይብልካ እዚ ርጉጽ እዩ እሞ፣ ኩሉ ሰብኣውነት ጥራይ ክረአ ከም ዘለዎ። ቀጺሉ እቲ ኲናት ዝካየደሉ ዘሎ ቦታ ቅድሚ ክልተ መዓልቲ ኣብኡ ሓበሬታ ዝረኸቡሉ ሰባት ክብሉ ከለዉ፣ ኣብ ገለገለ ማሕበራዊ ሚድያታት እውን ስእሊ ወተሃደራት ናይ ትግራይ ኣትዮም ብኡ ክንቀሳቐሱ ከለዉ፣ በዚ ናይ ወገን ማይ ጸምሪን ከምኡውን ራያ ኮረም ኣብ ዝተፈላለዩ ከሎ፣ እቲ ወተሃደራት እውን እቲ እሱ ሕጂ ዘሎ ኲናት ዝካየደሉ ዘሎ ቦታ ከባቢ 1 ሰዓት ስለ ዝኾነ ናይ ተኹሲ ድምፂ እውን ከም ዝስማዕን፣ ሓደ ሓደ ግዜ እቶም ወተሃደራት ናይ ክልል ትግራይ እውን ኣብቲ ካምፖታት ኣትዮም ኣብ ዝሓለፈ ቅድሚ ክልተ መዓልቲ ገብር ግን ኣትዮም ወፂኦም ዝገበርዎ እውን ነገር ከም ዘይነበረ። እንተኾነ ግን ቅድሚኡ ግን ብዙሕ ህዝብታት ከም ዝቐተሉን ከም ዘጋፍዑን ከም ዘባረጹን ካብዚ ንምህዳም ድማ እግረይ ኣውፅኒ ኢልካ ኣብ ዝተፈላለዩ በረኻን ስንጭሮታትን ሓደጋታት የጋጥሞም ከም ዘሎ ካብቲ ናይ መዓስከር ስደተኛታት ወፂኦም ናብ ውሑስ ቦታ ንኽኸዱ ኣብ መንገዲ እውን ፀገማትን ሽግራትን ይገጥሞምን ሕማቕ ነገራት የጋጥሞም ከም ዘሎ እዩ እሞ፣ ስለዚ ከምቲ ኣቐዲመ ክብሎ ዝፀናሕኩ ነዚ ናይ ኩነታት ስደተኛታት ኤርትራ ኣብ ኢትዮጵያ ዘሎ ናብ ናይ ሕቡራት መንግስታት ናይ UNHCR ኩሉ ዓቕሚ ዘለዎ ሰብ ናይ ሕቶታት ወይ ናይ ኣብቲ ፍጻሜታት ዘሎ ብጭብጢ ነገር ብፍላይ ክህሉ ከሎ ብስእሊ ተሰነደ ምቅላሑ፣ ኣብ ናይ ኣብዚ ዲጂታላዊ ዓለም በዚ ናይ ማሕበራዊ ሚድያታት ጌርካ እውን በቲ ዘሎ ጭብጥታት ናብ ዓለም ንምፍላጥ ናይ ነፍሲ ወከፍ ሓላፍነት፣ ናይ ነፍሲ ወከፍ ኤርትራዊ ሓላፍነት ክኸውን ኣለዎ። እሞ ናይዞም ኤርትራውያን ኣሕዋትና ኣብ ሽግር ዘለዉ ንነፍሲ ወከፎም ካብቲ ቦታ ንዝወፅሉ ኩነታት ስጋብ ዝፍጠር ድማ ፃዕርና ነሐይል፣ ፃዕርና ነካይድ እንዳበልኩ ንሎማዓንቲ ብዛዕባ ናይዚ ዝምልከት ሓበሬታ ኣብዚ ወዲአ ኣለኹ። ሰላምን ቅሳነትን ዘለዎ ግዜ ይኹነልኩም እንዳበልኩ ቻው። እስካብ ብኻሊእ ሓድሽ ቪድዮ ንራኸብ። ደሓን ቀንዩ። ቻው። Tell me pretty lies, look me in the face. Tell me that you love me, even if it's fake.